ያ፣ ትሪእዎ ዘለኹም ወዲ ሽራሮ ብጣዕሚ ላዕልን ታሕትን ኢሉለይ ኣብ እስር ቤት ማለት እዩ። እስር ቤት ከለኹ ናይ ብሓቂ ናይ ስቤዛ ናይ ኩሉ ምለይ ይሰደለይ ኣብ እስር ቤት ማለት እዩ ከለኹ። ከምኡ እውን ጠበቓን ገለን ገይርለይ ብዙሕ ይፅዕርለይ ናብ ዘውፃኒ ንሱ እዩ በቃ። ብዙሕ በቃ ኣብ ትሕቲ ኣምላኽ ሲ ንሱ እዩ በቃ ዝፀዓረለይ። ወዲ ኣፌ፣ ቴንክ ዩ። ናይ ብሓቂ ኣነ ቃል የብለይን ወዲ ሽራሮ። I don't know, my blood. I love you so much, bro. ናይ ብሓቂ ከም ሕሱም ፅዒርለይ። እንታይ እሞ ኣብዚ ብሓፂር ብዘይገድስ ኣብ ዘለዎ ቦታ ኮይኑ ናብዛ ዓዲ ብሻለቃ ብዙሕ ነገር ብንዋይ ይኹን ብኩሉ ማለት እዩ። ወዲ ሽራሮ ሓወይ እያ። God bless you, man. Thank you, my blood. I will never forget you. Big respect. ናይ ብሓቂ ነገር ናይ ብሓቂ ኣነ ኣይተፀበኹም። በቃ ፀገሙ ኣብ ካልእ ሃገር ኮይኑ ጠበቓ ክገብረልካ፣ ደሃይካ ክሓትት፣ ኣብ ካልእ ሃገር ኮይኑ ናብ እስር ቤት ሳፖርት ክገብረልካ ብጣዕሚ እዚ ቀሊል ኣይኮነን። ናይ ብሓቂ I know መጀመርያ ሌላና ማለት እዩ ቲክቶክ ክጅምር ከሎ ብኣይ ጀሚሩ። God send me to you ኢልኒ። So it's true, it is true. ኣምላኽ እዩ ናባይ ሰይዱ። I love you ወዲ ሽራሮ man, my brother. Yeah, ሽራሮ king man. Yeah, swear down man, you are my blood, you know. ወላ ሓደ በጀካ ወዲ ሽራሮ ንዓይ ዝረኸበኒ ሰብ የለን። ወላ ሓደ፣ ወላ ሓደ ዝረኸበኒ ሰብ የለን። ንሱ ጥራይ እዩ ኩሉ ነገር ዝወዳድኦ ነይሩ። ወላ ሓደ ሳይዝ ብዙሕ ዘይምዝራብ በቃ ትርጉም የብሉ። Big respect ወዲ ሽራሮ በሉለይ። ኩላትኩም ኣብዚኣ ዘለኹም big respect ወዲ ሽራሮ። ናይ ብሓቂ swear down, please everyone, if you ከኣለኩም እንተኮይኑ big respect ንወዲ ሽራሮ ኣብዚኣ ሃቡለይ በጃኹም። Big respect ንወዲ ሽራሮ፣ big respect። ናይ ብሓቂ big respect ወዲ ሽራሮ is real። ናይ ብሓቂ ከምቲኣ ኣምላኽ ይሰይዝን ናባኻ ኢሉ እዚኣ ቲክቶክስ ብኣይ ጀሚሩ እዚኣ ማለት እዩ። ጊፍቲ ብኣይ ጀሚሩ ኩሉ ነገር ማለት እዩ። ተላሊና ሓዉ ኮይና ኣሕዋት ኮይና ሳፖርት ይገብረኒ። ኣብ ፀበባ ኣትየ እውን ኣውፂኒ ማለት እዩ። ትሕቲ ኣምላኽ ጠበቓን ገለን ገይሩ ናይ ኣስቤዛይ እናሰደደ ውሽጢ። ናይ ብሓቂ ቃል የብለይን ንወዲ ሽራሮ። ኣነ ንወዲ ሽራሮ ቃል የብለይ። በጃኹም ኣብዚኣ ዘለኹም ሪስፔክት ሃቡለይ። Big respect ወዲ ሽራሮ። That's it. I don't need more, only that one. ትፈልጡ ኢኹም ኣብ ማእሰርቲ ሲ ከቢድ እዩ ማለት እዩ ሳፖርት ክትረክብ። እሞ ከዓ ተገዲሱ ሓቲቱ ኣበይ ኣለኻ ኢሉ ረኺቡ። እዚ ኣብዚ ግዜ እዚ እኮ ከቢድ እዩ ክነግረኩም። ከምዚ ዓይነት ሰብ ሓዊ ክትረክብ ብጣዕሚ big respect man. God bless you man. ኩኩሩኩ። ሚሊ፣ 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 ሚሊ እያ። ዕንዱ። ሚሊ ሓወያ። ዌልካም ብራዘረይ መዓረያ። ዌልካም ወደደይ መዓረይ ክብረተያ። ኣብ ሓጎስ፣ ሓጎስ መፂና ወደደይ መዓረይ ክብረተያ። ዌልካም ብራዘረይ መዓረያ። ሚሊ ሓወያ። ኮንግራቹሌሽን። ብሓጎስና፣ ብሓብ ሰላም መፃኻና። ሚሊተያ። ብራዘረይ፣ ብራዘረይ፣ እንኳዕ ሰላም ፀናሕካ። ኩሉ ይናፍቀካ፣ ኩሉ ይዝርገካ፣ ኩሉ ይበካ ደሊካ፣ ሚሊ ሓወይ፣ ኩላና ካብ ውሽጥና ማለት እዩ። ግን ቁሩብ እቲ ኩነታት ትፈልጦ ኢኻ፣ ተረሓይካ ገለገለ ሚሊ ሓወይ እያ። ሰብ እምበር ካልእ ክገብር እዩ ከማን ይሓስብ ነይሩ፣ ብዓኻ ክንደይ ዘይተዛረበ፣ ብዓኻ ክንደይ ዘይበለ። ሚሊ ሓወይ፣ ምስጋና ጉባኤ ህዝቢ ማለት እዩ። ሓንቲ መዓልቲ ቪድዮ ጌርካ ዲኻ ሰሪሕካ ገለገለ፣ ንኩላ ከተመስግና ኣለካ ሚሊ ሓወይ ማለት እዩ። ብጣዕሚ እዮም ዝፈትዉኻ፣ ብጣዕሚ ከም ዘኽብሩኻ፣ ብኣኻ ከም ዘይጨነቑ ይፈልጡ እዮም ሚሊ ሓወይ ማለት እዩ። Thank you so much ዓርከይ መዓረይ። እንኳዕ ሓጎሰና፣ ኮንግራቹሌሽን። እንኳዕ ገጽካ ረኣና ሚሊ ሓወይ። I love you so much ብራዘረይ መዓረይ። ያ ማን፣ I love you too, I love you too፣ ዕንዱ፣ ዕንዱ። እንዳሸኪ። እዚኣ መሓዛ እያ፣ ተላለያ ሚሊ ሓወይ። ሎማዓንቲ ምሳኻ እያ መፅያ ማለት እዩ። ብጣዕሚ ያ። ኬፍ ኣለዋ፣ ውድእቲ ሕርሞ እያ። You know? ሬካ ነፅኒሕ ኣብ ስምዒት እያ ፀኒሕካ በቃ። ደጊለ፣ ደጊለ፣ ከምኡ ኢለ ኣለኹ። ሚሊ ዓርከይ፣ ከምኡ ኢለ ዘለኹ ኣነ ኣይተቐየርኩን። ወትራ ተወዲእና ናብ ውትራ። ዋይ ውትራን ተወዲእና ኢልካ ኸላ። ባባ፣ ኣብ ከምኡ ኢሉ ዘሎ። ቤትና፣ ቤትና፣ ቤትና ከፊእና። መዓት ሓራሙ እንደ ዘሎ እንዳ ዓርከይ ብዛ ዓዲ። ያ ሰለስተ ኣርባዕተ እኳ ድምፂና ግን ኩለን ገረዳእካ ፋኒና መዓት ነይሩ እንጀራ እንጁራ ብዙሕ እንጁሪ ነይሩ ብድሕሬኻ ዳ መዓት ኣዋል። I don't know. I don't know. እንጁር መዓት እንጁር ነይሩ ኢልከ። መዓት እንጁሩ ምላዓወያ መዓት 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 ኣብ ቅድሚ ኣምላኽ ኤና ወይ ምላዓወ ብጣዕሚ ፅቡቅ ኮንካ ወፂኻ ገለ ዓይነት ብልቢ ማለት Thank you brother. እስር ቤት ሕማቕ እዩ ገለገለ ዝበሃል መሳኪት እዩ ማለት እዩ። ገለ ዓይነት ናይ ናይ እዚ ናይ ጭንቀት እዩ ብራዘር። ምን አገባኝ? ምን ችግር አለው? ናይ ጥዕና ኣይኮነን። ሕምጃ መጂጋ ወደ ናይ መዓረይ ማሻላ ሚላዓረይ። Thank you, thank you እንዳ ሓወይ፣ appreciate. ኩሎም ጀማዓ ገለ መለ ፈተውትኻ ኣድነቕትኻ ከመይ ረኸብተ? እኔ እናንተ ናውልካ በቃ ፈተውተይ ናውልካ በቃ ኣብዚ በቃ ብሓጎስ መግለፂ የብለይን። ዘርእዩኒ ዘለዉ ሞራልን ተስፋን ናይ ብሓቂ እዩ። ኦዮ ንሚሊ ኣነኖ ዋዋ ሚሊ ደሓን በዓሉ እሩደይ በዓሉ እሩደይ ሰላም ኩለን ይመጭ ያ እሩደይ ደሓን ኣብ ስደት እንዱ እንዱ ያ ያ ኣብ ሙድ እንዲዮም ዘለዉ እዚኦም ናትካ እዚኣ ሙድ ቀፅላ ኢኻ። Will you play the match? No, no, just I am you. Yeah, okay, ምን ለሓወይ ኣብ ቀፃሊ ብራዘር። ትግርኛ ይዛረብና ማለት እዩ። ኦኬ። ያ ትግርኛ ዛረብና እንግሊዝ ጥራሕ ያ። ኦኬ፣ ዜና እንግሊዝ ዳኹም እንዴ ንዓና ይበል ቻው። እንታይ መዓት እዩ ወደይ? እዋይ ሙሲባ እውይ ውቢጎ ውቢጎ። ኦኬ ያ ኩሉ ግዜ ኣብ ሂወት ማለት እዩ ሽግር መጋጥምትና እዩ መናብርትና እዩ። ከምኡ ከዓ ማንም ሰብ ፍጡር ማለት ይጋገ። ሶ ንሕና ከዓ እንተ ብዝነበረና ድዩ እንተ ዝሰቲና ደምፃናዮ ድዩ እንተ ብገለ ድዩ መቸም ኣብ ዘይሞሲባና ኣቲና። ሚኮ ሓወይ love you too, love you more more. So ሓንቲ ክብለኩም ዝደሊ ይሕዋት ፕሊስ በጃኹም ማለት እዩ ካባይ ተምሃሩ። ከምዚ ብዕል መብዛሕትኹም ኣብዚ ቲክቶክ ትዕዘቡን ዘለኹም ኣብ ስደት ከም ዘለኹም ኣነ I'm sure ማለት እዩ። ሶ ፕሊስ ኣሕዋት ማለት እዩ ካብ ሕማቕ ነገራት ንተኣለ። ኩሉ ግዜ እዞም ፃዓዱ ብጣዕሚ ኣብ ቀረባ እዮም ዘለዉ። ናይ ብሓቂ እተን ናተይ ገበንሲ ተዝነግረኩም ሰትየ በቃ ዋላ ሓንቲ ንሰኩሪቲ ፀሪፍካ ንገለ ፀሪፍካ ነቲ ተሃርሞ ሓሲብካ ነቲ እግሩ ሃሪምካዮ ሓሪቕካ ብከምዚኣ ማለት እዩ ኣብ 3 ወርሒ ዝኸውን ኣሲሮምኒ። ተረዲኹምኒ? ሕጂ እዚ ማለት ከዓ ቀሊል ነገር ኣይኮነን። ሕጂ ንኣብነት ኣነ ክእሰር ከለኹ ጠቅምን ዘይጠቅምን ዘይኮነስ እንታይ ዳ ኣብ ቅድሚ ሕጊ ኩሉ ነገር ሕጊ እዩ ብዛዕዲ። ሶ ንዓይ መእሰሪ ምክንያት ከዓኒ ቅድሚ ሕጂ ማለት እዩ ሰኺረ ከለኹ ናይ ቅድሚ ሕጂ ዝነበረ ረሲዐዮ ዝነበርኩ ይመፅእ ተመሊስኒ። ክንደይ ነይሩ መሲልኩም? ወረቐት ከይወሰድኩ ከለኹ እዩ ነይሩ እዚ። እዚ ጉዳይ እዚስ ወረቐት ከይወሰድኩ ከለኹ ከባቢ ዓመትን ገለን ገይሩ ኣሎ። እቲ ቀንዲ ዘእሰረኒ ማለት እዩ። ዓመትን ገለን ገይሩ ኣሎ እዚ ምኽንያት እዚ። እሱ ከዓ እንታይ ነይሩ? ሓደ ግዜ ሰትየ ከለኹ ዝክሩ እንተኾይንኩም ኣብ ቤቢ ስቶክሆልም ዝበሃል ቦታ ነይረ። እቲ ቤቢ ስቶክሆልም ከመይ መሲልኩም? ከምዚ ንሩዋንዳ ንኽንምለስ ኣብኡ ዓፅዮምና ነይሮም። ሕጂ ኣብቲ እዋንቲ ብጣዕሚ መስተ ይብዝሕ ነይረ ገለ። ሽዑ ፖሊስ ሒዞምንስ ናይ ዕርቃን ንፖሊስ ምሽ ኣለካ ብእግረይ ገይረ ሸንዲሐ ከምዚ ሸንዲሐ በቃ በሎ ድሓን ብእግረይ ገይረስ ብርኩ ሃሪምኒ ገለ እዩ ዝብል ኣብቲ ክሲ ኣሎ ወረቓቕቲ ምሳይ። ከምኡ እውን እቲ ሓደ ንሴኩሪቲ ጡፍ ኢልካሉ ገለ መለ ምሽ ኣለካ ኣብቲ እዋን ስምዒትና ዝርዳእና ሰብ የለን። ንሕና ከመይና ሽግር ሰጊርና መፂና እንታይ ዓይነት ሽግር ኢና ሕሊፍና መፂና ንሶም ኣይፈልጡናን እዮም። ንሶም ዝፈልጡ እንታይ እዮም ተልካኒ በቃ እንታይ ንሕና ንገብር ኣለና ናትና ቢሄቪየር። ሕጂ ንኣብነት ጉድ ቢሄቪየር ዝበሃል ነገር ኣሎ። ሕጂ ናትካ ቢሄቪየር እንድሕር ሕማቅ ኮይኑ ኣብ ተኣሽሙ እዩ ዝጸንሕ፣ ኣብ ሪኮርድ እዩ ዝጸንሕ። ሶ ንዓይ ከዓ ቀንዲ ዝሃስየኒ ማለት እዩ እቲ ናተይ ቢሄቪየር ቅድሚ ድሕሪ ባይታይ ዝነበረ ናተይ ቢሄቪየር፣ ናተይ መንነት እንታይ ኢና ንብሎ? ኣንነት መንነት ብትግርኛ ቢሄቪየር እንታይ ይበሃል? ቢሄቪየር ብትግርኛ ቢሄቪየር እንታይ ይበሃል? ፋሚሊ ኣካይዳ ጠባይ እዎ በቃ እቲ ናተይ ሕሉፍ ያ እቲ ናተይ ሕሉፍ ሕጂ ኣብዚ ዓዲ ማለት እዩ እቲ ናትካ ሕሉፍ ብምሉእ እዮም ዘምፅዎ። ሶ ኣብቲ ቤት ፍርዲ ምስ ቀረብኩስ ኦኬ፣ ናትካ ቢሄቪየር ከምዚ ነይሩ፣ ከምዚ ኢኻ ትገብር፣ ምስ ፖሊስ ከምዚ ትመላለስ ነርካ፣ ምስ ሴኩሪቲ ከምዚ ትብል ነርካ፣ ንሴኩሪቲ ከምዚ ትገብር ነርካ፣ ጠባይካ ሕማቕ እዩ ነይሩ ገለ ኢሎም ንኸውፁኒ ይከኣሉ እምበር ኣነ ወላ ሓንቲ ዘብልክዎ ነገር የለን ወይ ዝፈጋዕክዎ ሰብ የለ፣ ወላ ስኒ ዘርገፍክዎ ሰብ የለን። እንታይ ዳ ባህርያትካ ማለት እዩ፣ ናይ ድሕሪ ባይታኻ፣ ጠባይካ ናይ ድሕሪ ባይታኻ ምስ ረኣዩ እንታይ ይገብሩኻ ሽዑ? ኦኬ፣ ሰብዚ ባክግራውንድ፣ ያ፣ ናትካ ባክግራውንድ ቸክ ይገብርዎ። ሽዑ ናትካ ቢሄቪየር ከምዚ ነይሩ ገለ ኢሎም ሽዑ እንታይ ይገብሩኻ? ኣነ ሽዑ እንታይ ኢለዮም? ያ፣ ኣነ መሰ ምስ ሰተኹ እየ ከምዚ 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 ጠባይ መፂኒ እምበር እንታይ ዳ ፈትየ ኣይኮንኩን ገለ ኢለ ማለት እዩ። ክዓፅዎ ፈቲነ፣ ግን ንሶም ንዕኦም ዝፈልጥዎ ነገር የብሎም። ርዳእኒ ኣሕዋተይ፣ ክንደይ ሽግር ንሰሃራን መከራን ክንደይ፣ ምሻ ኣለካ፣ ዋላ ኣብ ዓዲ ሰብ በፂሕካ ክንደይ ተኣሽሙ ኣለካ ማለት፣ ገሊኣ ናይ ስድራ ጭንቀት ኣለዋ፣ ገሊኣ ናይ ገዛ ርእሳ ጭንቀት ኣለዋ፣ ገሊኣ ናይ መነባብሮኣ ጭንቀት ኣለዋ። ዋላ ሓደ እሶም ንዕኦም ጉዳዮም ኣይኮነን ነዚኦም። ኣብ ሕጊ እንድሕር በፂሕካ ኩሉ ግዜ ሕጊ ሕጊ። ስለዚ ኣሕዋተይ ኣነ ሓንቲ ክብለኩም ዝደሊ ካብ ሕማቕ ነገራት ተኣለዩ። ወላ ናትኩም፣ ከምዚ ክብለኩም ፀናሕኩ ማለት እዩ፣ ናትኩም ሕሉፍ ኣብ ኦርኒንግ ስለ ዝፀንሕ ወላ ኣይትተኣሰር። ናትካ ኩሉ ግዜ እንድሕር ፖሊስ ዝተሓዝ ኮይንካ፣ እንድሕር ምሻሎ ሪኮርድ እንድሕር ፀንሓካ ኮይኑ ፖሊስ፣ ከምኡ እውን ምሻሎ ናትካ ኣካይዳ ዝኾነ ይኹን ማለት እዩ፣ ምስ ፖሊስ እንድሕር ርክብ እንድሕር ፀኒሕካ፣ ሓንቲ መዓልቲ ብዝኾነ ይኹን ገበን እንድሕር ተኣሲርካ ናይ ምውፃእ ተኽእሎኻ ብጣዕሚ እዩ ፀቢብ ዝኸውን። ወላ ንስኻ ጥዑይ ሰብ ኩን ንሶም ኣይፈልጡን እዮም። ሶ ብናትካ ቢሄቪየር እዮም ዝኸዱ። ሕጂ እንታይ ክብለኩም ደልየ መሲልኩም ማለት እዩ፣ በጃኹም ኣሕዋት ማለት እዩ። ኩሉ ግዜ ንሕና ኣብ ዓዶም መፂና ዘለና፣ ኣብ ዓዶም ንሕና እሶም ኣይፈተውን፣ ኣብ ዓዶም ምምፀና ንሕና እውን ንሶም ኣይፈተውን። ትሪእዎም ኣለኹም፣ ፈቐዶ ሆቴል ኣብዚ ዓዲ ከከይዶም ስደተኛ ውፁልና ብሉ። ከምኡ እውን ትሪእዎም ገለገለ ስደተኛ፣ እቲ ሓደ ገለ ገብር፣ እቲ ሓደ ፈተነ ቅትለት ገብር፣ እቲ ሓደ ገለ ገብር። ሕጂ በቲኦም ሓደ ክልተ እውን ንሕና ስለ ንልከም፣ ሓደ ሱዳናዊ ይኹን ብዘይገድስ ኤርትራዊ ይኹን ወላ ካልእ ሃገር ይኹን ኣፍጋኒስታን ይኹን ፓኪስታን ይኹን ብዘይገድስ ንሶም በብዝገበርዎ ሽግር ኩላ ስደተኛ እያ ትልከም። ሕጂ እዚኦም ዓዲ ከዓኒ ኣብ ቀረባ እዮም ዘለዉ። ብሕልፊ ኣብዚ ዓዲ እንግሊዝ ንቕመጥ ዘለና ሰባት ብጣዕሚ ተጠንቀቑ እብለኩም ኣለኹ። ኣነ ብጣዕሚ ተጠንቀቑ። ሕጂ ትሪእዎም ኣለኹም፣ እዚኦም ኣብ ዓዲ እንግሊዝ ዝነብሩ ብሕልፊ ብጣዕሚ ሕማቕ ኣብ ቀረባ እዮም ዘለዉ። ተጠንቀቑ ማለት እዩ። ኣነ ክብለኩም ዝደሊ ብጣዕሚ ከቢድ እዩ። ኣነ ሕጅስ ከምዚ ከምዚ ተበልኩም ካልእ መርዲ ይኸውን እምበር ብጣዕሚ እዩ ከቢድ። እንታይ እንታይ የራኸኹብልካ፣ እንታይ እንታይ ብሉልካ ብጣዕሚ ከቢድ እዩ። ሶ ኩላትና ኣሕዋተይ ማዕሪ ማለት እዩ። ነንሕድና ንተሓላለ፣ ኣብ ነንሕድና ማለት እዩ። ኣይንጓዳዳ። ንሽግር ደስዕብ ወይ ፀገማት ደስዕብ ነገራት እንተርኢና ብማዕዳ ብትሕትና ክንፈትሖ ንፈትን። ኩሉ ግዜ ሲ ሓውኻ እንተወዲቑስ ሓውኻ እዩ ከልዕለካ ዝኽእል፣ ማንም ጓናስ ከልዕለካ ኣይክእልን። ሶ ወላ እቲ ሓደ ተጨከነልካ፣ እቲ ሓደ ሓዊ ግን ክድንግፀልካ ክርህርሃልካ ስለ ዝኽእል፣ ሶ ንሕና ነንሕድና እንተተበዳደልና ወላ ሓንቲ ትርጉም የብሉ። እንታይ ዳ ንሕና ነንሕድና እንድሕር ተፋቒርና ግን ካብ ሕማቕ ነገር ክንእለ ስለ ንኽእል፣ ሓንቲ ማለት እዩ ክብለኩም ዝደሊ፣ ምስ መን ብዘይገድስ፣ ፃዕዳ ይኹን ፀሊም፣ ብጫ ይኹን ወላ ቀጠልያ፣ እንታይ ኣብ ተተኻኢልና ማለት እዩ፣ ፀዋራት ክንከውን ንፈትን ማለት እዩ። ኣነ እዚኣ፣ ኣነ ንዓይ ዳሃሰየት እንታይ ፀዋር ዘይምዃን ማለት እዩ። ፀዋር ዘይምዃን። ቅድሚ ሕጂ እንታይ እስከ ሽግራትና ናይ ግዝያዊ ሽግር ሲ ናይ መጻኢ ሽግር የምጻልካ። እቲ ግዝያዊ ሓላፊ ክንሱስ ሽዑ በቃ ከይተረዳእካ በቲ ግዝያዊ ሽግር ተጠቒዕካ ገለ ግዝያዊ ሽግር ትገብር እሞ ሽዑ ሓሊፉ ይጸንሓካ። ሕጂ ኣነ እዚ ቀንዲ ንዓይ ናብዚ እስር ቤት ክእትወኒ ዘኸኣለ ሕሉፍ እዩ። ግዝያዊ ዝነበረ እዩ። ሳክት በቃ ቀንጠመንጢ ገለ ምስ ፖሊስ ተጻሪፍካ፣ ንፖሊስ ቢልካ፣ ንፖሊስ ከምዚ ጌርካ። ሶ ሸለልካ፣ ካልኣይ ከዓ ሸለልትነት። ዝኾነ ይኹን ወራ ከምዚ ናይ ቤት ፍርዲ ገለ መለ ገለ ወይ ናይ ምስ ፖሊስ ርክብ ገለ መለ ዝኾነ ይኹን ድሕር ተኣሽሙ ድሕር ኣሎ ኮይኑ ሸለል ኣይንበል። ቀንዲ ማለት እዩ። ናይ ብሓቂ ብዙሕ ከብል ኣይደልኒ ኣሕዋተይ ማለት እዩ። ከምቲ ኣነ ዘጋጠመኒ ሰብ ማንም ከጋጥሞ ስለ ዘይደሊ፣ ኣነ ስለ ዝረኣኽዎ ከዓ እስር ቤት ፅቡቕ ስለ ዘይኮነ፣ ማንም ሰብ ክዕፆ ብኢዱን እግሩን ክተሓዝ ስለ ዘይደሊ፣ ንስኹም ከዓ ኣሕዋተይ ማዓረይ ማለት እዩ ኩላትኩም። ያ፣ ብዝተኸኣለኩም መጠን ማለት እዩ፣ ካብ ገበናስ ክንርሕቕ ክንክእል ኣለና። በቃ ካብ ገበን፣ ካብ ዘይሕጋዊ ነገር በቃ። ኣነ ሕጂስ ማራ ይገርመኒ። ናይ ገለገለ ትሪኢኹሞም ሕጂ እዚኦም ሓደ ክልተ ጠባይ ዘለዎም ስነ ስርዓት ዘለዎም ሰባት ሲ እንታይ ይገብሩስ? ካብ ንሕጊ ኣይጥሕሱን እዮም። ሕጊ ተጥሒስካ ኩሉ ግዜ እስር ቤት፣ ማእሰርቲ እዩ ሳዕቤኑ። ሕጂስ ሕጊ ዘይምጥሓስ ማለት እዩ። ነንሕድካ ምክብባር፣ ኩሉ ግዜ ነንሕድካ ምክብባር እኮ ንዓኻ እዩ፣ ንነብስኻ እዩ። ሕጂ ሕጊ ምጥሓስ ከዓኒ ነብስኻ ኢኻ ትብድል። ሶ ኣነ ሕጂ ሕጊ ስለ ዝጠሓስኩ ነብሰይ በዲለ። ሕጂ ፅባሕ ንግሆ ከዓኒ ኣብ ካልእ ሰብ ንኸይመፅእ ማለት እዩ። ሸለልትነት ኣብ ሕጊ ዘይምጥሓስ ንሱ እዩ ኣብዚ ከብፅሓካ ዝኽእል። ተመስገን ፈጣሪ ተማሂርካ። ሓብተይ ናተይ ከመይ ዘይመሃር? ክመሃር እንድዮም ኣሲሮምኒ። ከመይ ዘይመሃር? ከመይ ዘይመሃር? ንክመሃር እኮ እየ ተኣሲረ። ኩሉ ግዜ፣ ኮንጉራ ሚሊ። ያ፣ ናይ ብሓቂ ኩሉ ግዜ እንታይ እስከ፣ ኣነ ብሕሉፉ ዘይመሃር፣ ኣነ ሓደ ሰብ፣ ምሽ ኣለካ ፀርፊ ከይከውን እምበር፣ ክርዳእ ዘይከኣል ክብሎ ዝኽእል ማለት እዩ። ኩሉ ግዜ ብሕሉፍካ ክትመሃር ክትክእል ኣለካ። ኩሉ ግዜ ከዓኒ መእሰሪኻ እኮ ንፅቡቅካ ክኸውን ይኽእል እዩ። ፈጣሪ እውን፣ ንፅቡቅካ ኢሉ ኢቲካ ክኸውን ይኽእል እዩ። መስኻ ኣይትፈልጦን ኢኻ። ንስኻ ተኣሲረ ትብል ትኸውን። ግን እግዚኣብሔር ኣምላኽ ንፅቡቅካ ኢሉ ኣሲርካ ክኸውን ይኽእል። ተዘይትእሰር ካልእ ፀገማት ከጋጥመኒ ምኽኣል። ኣነ ተዘይእሰር ካልእ ፀገማት ከጋጥመኒ ምኽኣል። ምእሳረይ ሲ ኣነ በቃ ኣምላኽ ንፅቡቀይ ንዓይ ኣሲርኒ እየ ዝብል። ኣምላኽ ሲ ንፅቡቀይ ንዓይ በቃ ከምኡ እየ። ከምኡ እየ ዝብል ኣነ። ኣነ ንፅቡቀይ እየ ተኣሲረ በቃ። ንፅቡቀይ እየ ተኣሲረ። ምክንያቱስ ተዘይእሰር ነይረስ ወይ ብገለ ምፀደፍኩ ወይ ብገለ ምጠፋእኹ። ግን ኣምላኽ ካብቲ ክመሃረሉ ዘለኒ ነገራት ምእንቲ ንክመሃር ኢሉ፣ ቤተ ማሕቡስ ኢትኒ። ኣነ ከዓ ኣብኡ ምስ ኣተኹ ብዙሕ ነገራት ማለት እዩ፣ ካብ ብዙሕ ነገራት ተኣልየ ምስ ነብሰይ ክዛረብ ጀሚረ። ምስ ነብሰይ My brother፣ ሓወይ ናተይ፣ thank you so much. Thank you. Thank you፣ ዴክላይን ሓወይ። ኣምላኽ ብዕፅፊ ሃብካ ሓወይ ናተይ። ሶ፣ ኣሕዋተይ፣ ሳክት ኣነ ልዕሊኹም ለቢመ ወይ ሳይ ኮይነ ይኮንኩ። እንታይ ደኣ ካብዚ ዘጋጠመኒ ማለት እዩ፣ ካብ ዝተምሃርኩም ዝዛረብ ዘለኹ ወይ ልዕሊኹም ለቢመ ይኮንኩን። ይቕሬታ ኣሕዋተይ፣ ድሕር ደፊረ ኮይነ። ግን፣ ያ፣ ኣነ ሓንቲ ክብላ ዝኽእል ማለት እዩ፣ እግዚኣብሔር ኣምላኽ ንዓይ ንፅቡቀይ ብነፍሰይ ክዛረብ ዝኽእል ኣነ፣ ኣምላኽ ንፅቡቀይ ንዓይ ኣሲርኒ። ከማ፣ ኮንግራትስ ማን። ዴክላይን ሓወይ፣ ያ፣ ማይ ብላድ፣ ያ። ያ፣ ሕጂ፣ ያ፣ ብዙሕ ነገራት ከ ትመሃር ኣብ እስር ቤት ማለት እዩ። ሓደ ሰብ እዚ እንኳ ዶ ደኣ 3 ወርሒ ወይ ልዕሊኡ ወይ ካልእ እውን ካልእ ዝእሰር ኣሎ። ግን፣ ኩሉ ግዜ ንፅቡቀይ ክትብሎ ክትክእል ኣለካ፣ ኣክሰፕት ክትገብሮ ክትክእል ኣለካ። ኣነ ምእሳረይ ኣክሰፕት ገይረዮ። ኣብ እግዚኣብሔር ኣምላኽ ከኣ ንዓይ ንኽምህረኒ እዩ ኣሲርኒ ኢለ ከዓኒ ኣክሰፕት ስለ ዝገበርክዎ፣ ኣነ ዝኸሰርክዎ ነገር የለን እየ ዝብል። ኩሉ ግዜ ምእሳረይ በቃ ብፈጣሪ ስለ ዝኾነ፣ ኣምላኽ ስለ ዝፀሓፎ፣ ኣምላኽ ስለ ዝወዶ ንኽእሰር ተኣሲረ። ሶ መእሰሪ ከዓኒ መምሃሪ ክኸውን ስለ ዘለዎ ተማሂረ እየ ዝብል።